ተፈጥሮ ኩሉ ሰብ ይብህጎ፣ ኩሉ ሰብ የድንቖ። ኣብ ዓለም ብዙሓት ተባህግቲ ተፈጥራዊ ነገራት ኣለዉ። ሰብ ዘይሓለፎም ተፈጥራዊ ጸጋ ንደቂ ሰባት ንኽዕዘብዎም ፍሉያት ባህታ ይፈጥሩሉ። በዚ መንጽር እተን ተፈጥራዊ ሃብቲ ዝውንና ሃገራት ቱሪዝማዊ እትዋት ይረኽባ። ሓደ ካብ መስሕብ ተፈጥራዊ ጸጋ ድማ ሓምላይ ኣከባቢ እዩ። ተሰከፍ ተሰከፍ ተገናሕ ኣዳም። መዛግብቲ ታሪኽ ከም ዝሕብሮ፣ ኤርትራ ቅድሚ 100 ዓመት ብኣግራብ ዝተሸፈነት ሃገር ከም ዝነበረት እዩ ዝግለጽ። ይኹን እምበር፣ ብሰንኪ መግዛእትን ዘይሓላፍነታዊ ኣጠቓቕማ ወዲ ሰብን ኣግራብ በሪሶም መሬት ንፍግረ መሬት ተቓሊዖም ጸኒሖም እዮም። ድሕሪ ናጽነት ግን መንግስቲ ዝባደመ መሬት ናብ ንቡር ንምምላስ ሓያል ወፍርታት ኣበጋጊሱ። ሓደ ካብኡ ኣብ 1994 መደብ ክረምታዊ ማእቶት እዩ። እዚ ወፍሪ ተምሃሮ ኣብ ዕረፍቲ ግዜኦም ኣብ ምዕቃብ ሓመድን ማይን ከምኡ እውን ኣብ ምግራብ ከም ዝነጥፉ ብምግባር ዕዉት ስራሕ ተሰሪሑን ክሳብ ሕጂ ድማ ይስራሓሉ ኣሎ። ብተወሳኺ ኣብ 2006 ሓያል ጻዕሪ ንሓምላይ ወፍሪ ዝብል ወፍሪ ተበጊሱ። ቀንዲ ካብ ዕላማታቱ መሬት ናብ ንቡር ንምምላስ፣ ምግራብ፣ ምስሳን እንስሳ ዘገዳም፣ ምሕዛእ፣ ምቁጽጻር ብርሰት ኣግራብን ካልኦትን ሒዙ ተበጊሱ። ድሮ 12 ዓመት ኣቑጺሩ ኣሎ። እዚ ወፍሪ ኩለን ዞባታት ዝሳተፋሉን ብዝሰርሖ ስራሕ ድማ ሽልማት ዝረኽባሉ መድረኽ ብምዃኑ፣ ነቲ ወፍሪ ዝያዳ ድርኺት ዝፈጥረሉ እዩ። ብተወሳኺ እውን ውልቀ ሓረስቶት ብዝሰርሕዎ ስራሕ ተገምጊሙ ሽልማት ዝወስድሉ መድረኽ እዩ። ንሎሚ እምበኣር ኣብ ንኡስ ዞባ መንደፈራ ኣብ ኩዶ ፈላሲ እትበሃል ዓዲ ዝርከብ ኣብነታዊ ገራባይ ሒዝናልኩም ቀሪብና ኣለና። እዚ ንሓምላይ ወፍሪ ዝበሃል ዝገረብ ብምትካል፣ ንዝባደመ መሬት ናብ ንቡር ንምምላስ ብዝበለ ብቴሌቪዥን ይኹን ብኩሉ ብዝረኣናዮ መሰረት ተበጊስና ንዕኡ ርኢና ድማ ከምኡ ክንገብር ከም ዘለና ኢለ፣ ከምዚ ወፍሪ ገይረ። ብድሕሪኡ ድማ እዚ ገረብ እዚ ክትከል ከሎ ፈለማ ንኮሚተ መሬት ተፈርም፣ ብድሕሪኡ ንኣነባባሪ ዓዲ፣ ብድሕሪኡ ንኣመሓዳሪ ዓዲ፣ ብድሕሪኡ ድማ ምምሕዳር ንኡስ ዞባ፣ ኮሚተ መሬት ንኡስ ዞባ ሕርሻ መጺኣ ትፍርመልካ። ኮሚተ ኮይኖም ብሓንሳብ ንኡስ ዞባ ሕርሻን ዞባ ሕርሻን መጺኦም እዚ መጋሃጫ ቦታ እዩ ተባሂሉ ይቡኻ ንክትግርብ። መንእሰይ ኣማኑኤል ኣብ መጀመርያ ድሌት ምግራብ እንተዘይኮይኑ ካብዚ ወጻኢ ዝኾነ ኣፍልጦ ኣይነበሮን። ነዚ ኣመልኪቱ ብኸመይ ስራሕ ከም ዝጀመረ ክገልጽ እንከሎ፣ ሚኒስትሪ ሕርሻ መጺኦም ፈለማ ኣሰራርሕኡ ዛላ ከመይ ጌርካ ትዛልዮ ትምህርቲ ቡኻ። ባዕሎም እቶም ሚኒስትሪ ሕርሻ ናይ ንኡስ ዞባ መጺኦም ብኸምዚ ብኸምዚ ኣገባብ ክንድዚ ሜትሮ ብክንድዚ ሜትሮ ትገብሮ ኢሎም ትምህርቲ ትወስድ። ብድሕሪኡ ትምህርቲ ምስ ወሰድካ፣ ኣብቲ ስራሕ ትኣቱ ማለት እዩ። ኣቲና ኣብቲ ስራሕ ክንኣቱ ከለና ቅድሚ ምኹዓትና ዝኾነ ኣገባብ ኣብኡ ዝነበረ እምኒ ብምሉኡ ንደገ ኣውጺና። ኣውጺና፣ ከባቢ 25 ንኸውን እምኒ ቢያጆ ኣምጺና ነቲ ጸድፊ ጸድፊ ዛሊናዮ። ሽዑ ምኹዓት ኣቲና ምዝላይ ማለት እዩ። ዛላ ዛሊና ቀጺልና። ምስ ቀጸልና፣ ብምሉኡ ዛላታት በጋባብ ጌርና ኩዒትና ዛሊናዮ። ምስ ዛለናዮ ኮሚቴ ማጽያ ባዕላ ሕርሻ ድማ መልሽካ ኣብ ከመይ ኣገባብ ኣበይ ጌጋ ኣለካ ከመይ ጌርካዮ ኣለኻ መጺኦም እቶም ሕርሻ ናይቱ ምዕቃብን ማይን ሓመድን ዝበሃሉ ናይ ንኡስ ዞባ መጺኦም ይርእዩ። ኣብዚ ኣብዚ ኣለካ ጉድለት፣ እዚ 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 ግበሮ ይብሉኻ። ንዑ ኸዓ መልሽካ ትገብር። ሽዑኡ ሕርሻ ባዕላ መጽያ ኣብ ክረምቲ ማለት እዩ ገረብ ህቡና፣ ሂቦምና። መንእሰይ ኣማኑኤል ንዝሓዞ ዕላማ ኣብ ሸቶኡ ንምብጻሕ ነቲ ዝተኸሎ ገረብ ብጥሪት ምእንቲ ከይብላዕ መንደቕ ነዲቑ ውሑስ ገይርዎ። ንምዃኑ መንእሰይ ኣማኑኤል ክንደይ ዝኣክል ገረብ እዩ ተኺሉ? ገረብ እኳ ከባቢ 7800 ብእንዳ ሕርሻ ተዋሂብና ተኺልናዮ። ካብዚ ድማ ቀላሚጦስ፣ ሸዊት ሓጋይ፣ ጎመሮ፣ ጋባ፣ ኩሉ ዓይነት ኣሎ። ዕረ ኣሎ። እዚ እንታይ እዩ ዝበሃል ኣሎ፣ ኩሉ ንንህቢ ዘድልዮ። ሕጂ እውን እግሩ እግሩ ኣብኡ ማለት እዩ። ከም ሱፍ ዘሪእናሉ ኣለና ነቲ ንህቢ ዝኸውን። ብዓብዪ ግን እቲ ፈለማ እቲ ምብጋስ ማለት እዩ፣ ነቲ ገረብ ምግባር፣ ምግራብ፣ ዝባደመ ንምምላስ እንድዩ። ኪንኡ ድማ ስራሕ ምፍጣር እዩ እቲ ዕላማ። ስራሕሲ ከመይ ጌርካ ትፈጥር? ደቅኻን ነብስኻንሲ ኣብኡ ወፊርካስ ከመይ ጌርካ ትሽቅል? እዚ እዩ እቲ ዕላማ። ደቅኻ ፈቐዶ ጆቶኒ ገለመለ ከይከዱ ስራሕ ክፈልጡ፣ እስኻ እውን ፈቐዶ ካልእ ማልእ ከይትኸይድ ኣብኡ ተጠርኒፍካ ናይ ምስራሕ ስራሕ ንምፍላጥ ዝዓለመ እዩ። ሓመድ ምስ ለኻኸ ሩባ። ክኢላ ሓመድን ማይን መንእሰይ ዕቑባ ሚካኤል ካብቶም ብቐረባ ዝከታተልዎ ኣባል ሚኒስትሪ ሕርሻ እዩ። ንሱ ንኣሰራርሓ መንእሰይ ኣማኑኤል ብኸምዚ ዝስዕብ ይገልጽ። ብዛዕባ ናይ ኣማኑኤል ክዛረብ እንተ ደኣ ኮይነ፣ ኣማኑኤል ነዚ ጎቦ ናብ ብምዝላይ፣ ኣትክልቲ ብምትካል፣ ናይ ብሓቂ ጽቡቕ ዝኾነ ስራሕ ሰሪሑ። በዚ ኣጋጣሚ፣ ካልኦት ዓይነት ሰባት፣ ነዚ ናይ ኣማኑኤል ተበግሶ፣ ስዒቦም ክሰርሑ፣ ይላቦ። ኩሉ ሰብ ከምዚ ዓይነት ተበግሶ እንተ ደኣ ወሲዱ ኸኣ፣ መሬት ናብ ሓምላይ ዘይቅየረሉ ምኽንያት የለን ማለት እዩ። እቲ ኣብኡ ተተኺሉ ዘሎ ኣግራብ፣ ዝበዝሕ ቀላሚጦስ ኮይኑ፣ ካልእ፣ ባህርያዊ ኣግራብ እውን ከይቆረጸ ከም ዘለዎ ክዓቢ ከም ዘለዎ ብምግባር፣ ካልእ ከም ሸዊት ሓጋይ፣ በለስ፣ ዝተፈላለዩ ካልኦት ናይ ኣውሊዕ፣ ተኺሉ ኣሎ ማለት እዩ። እቲ ንዕቤቱ ብዝምልከት ከኣ ናይ ብሓቂ ኣብዚ ሓጺር እዋን ጽቡቕ፣ ዕቤት የርኢ ኣሎ። ምኽንያቱ ማይ ብዝግባእ ዓቂቡ ካብ ባስካ ብምስታይ ይከታተሎ ስለ ዘሎ ኣብ ጽቡቕ ደረጃ በጺሑ ኣሎ። ምትካል ገረብ ጥራይ ኣኻሊ ስለ ዘይኮነ፣ ገረብ ብቐጻሊ ማይ ስለ ዘድልዮ፣ ነዚ ጸገም ንምፍታሕ መንእሰይ ኣማኑኤል ናይ ገዛእ ርእሱ ራህያ ሰሪሑ ይርከብ። እዚ ራህያ እዚ፣ ብንኡስ ዞባ ተፈቒድና፣ ብእንዳ ሕርሻ ንኡስ ዞባን ገለን፣ እቲ ዲጋ ባዕልና ሰሪሕናዮ። ካብቲ ዲጋ ድማ መልሽና እቲ ማይ ኣብኡ ምስ ተዓቖረ ናብ ባስካ ከም ዝመልእ ኣብቲ ጎቦ ጌርናዮ። ካብቲ ጎቦ ድማ፣ ካብቲ ባስካ ማለት እዩ፣ ናብቲ ገረብ ናብ ኩሉ ከም ዝወሃሃድ፣ ረቡኔቶ ኣለዎ ኩሉ በብመስመሩ ከም ዝሰቲ፣ ከም መደብ ጌርናዮ ኣለና። ሕጂ እውን፣ ኣብ ቀጻሊ ኣብዚ ዝመጽእ ዘሎ ካብቲ ባስካ ዝሰቲ ካሽ ክሮፕ ዝበሃል ክንዘርኣሉ እግሩ እግሩ ምስኡ ዝኸይድ፣ ከም መደብ ሒዝናዮ፣ ንጓዓዝ ኣለና። ተሰከፍ፣ ተሰከፍ፣ ተገናሕ ኣዳም። ኩሉ እዚ እንዕዘቦ ዘለና ሓምላይ ኣከባቢ ብተበግሶ መንእሰይ ኣማኑኤል እዩ ተሰሪሑ። ኩልና ኣብ ንነብረሉ ከባቢ ሓምላይ ክንቅይር እንተኽኢልና፣ ሃገርና ናብ ሓምላይ ዘይትቕየረሉ ምኽንያት የለን። እቲ ጤለ በጊዕ ምእታው፣ መካበብያ ስለ ዘይነበሮ ብሓላዋይ ይሕሎ ነይሩ። እቲ ሓላዋይ በቲ ክኸይድ ከሎ በቲ የእትውሉ ነይሮም ብታሕቲ። ኣብኡ፣ ሽግር ነይርና። ሕጂ ግን ኩሉ ገዲፍና ክትካበብ ኣለዋ ኢልና መካበብያ ጌርና ኣላ። ብኻልእ ግን፣ በዚ ዓዲ ይኹን ብመንግስቲ ጽቡቕ፣ ብምምሕዳራት ጽቡቕ፣ ትምህርቲ ካብኡ እንዳረኣዩ ከም መደብ ይሕዝዎ ኣለዉ ብዙሓት ሰባት ማለት እዩ። እምበር በዚ ዓዲ ዝኾነ ብድሆ ኣየጋጠመንን። ዋላ ሓንቲ እቲ ሰብ ሕጉስ እዩ፣ ንዕኡ ክሪኦ ከሎስ ይሕጎስ። ዋላ እኳ መንእሰይ ኣማኑኤል ብዛዕባ ምግራብ እኹል ኣፍልጦ እንተዘይነበሮ፣ ብሳላ ኣባላት ሚኒስትሪ ሕርሻን ከምኡ እውን ኣባላት በዓል ስልጣን ኣግራብ እንስሳ ዘገዳም ልዑል ደገፍ ከም ዝተገብረሉ እዩ ዝገልጽ። እቲ ዝዓበየ ሚኒስትሪ ሕርሻ መጺኡ ይከታተለካ። ኩሉ ግዜ ሲ፣ ንብረት መትሓዚ፣ ስራሕ፣ ቦታ፣ ዕድል እዩ ዝበካ። ትምህርቲ ኸኣ እሱ ተማሂሩ መጺኡ ብኸምዚ ብኸምዚ ስራሕ ይብለካ። ስለ ዝኾነ ድማ ንሕና ሚኒስትሪ ሕርሻ ኩሉ ግዜ እንዳመጹ ይከታተልዎ። ብዓብዩ ድማ ብመንግስቲ ቆላሕታ ግበሮ። ቅድሚ ሕጂ እንዳ ዜና መጺኦም፣ ሕጂ እውን ከምኡ ጽቡቕ መጺኹም። እዚ ሕጂ ብዙሕ ተስፋ እዩ ንዓና። ብዙሕ፣ ብዙሕ ዓብዪ ንነጥር ከም መደብ ማለት እዩ። እዚ ሕጂ ንዓና ዓወት ስለ ዝኾነ፣ ተዓዊ ጽቡቕ፣ ጽቡቕ። እቲ ህዝቢ ድማ ፈልጦ። እዚ ስራሕ እዚ ሲ ጽቡቕ ምዃኑ፣ እንታይ ጥቕሙ፣ እንታይ ክሳርኡ ፈልጦ። ክኢላ ልምዓት መስኖን ምዕቃብ ሓመድን ማይን ኢንጂነር ፋሲል ካብ ፈለማ ኣትሒዙ ንስራሕ ኣማኑኤል ካብ ዝከታተሉን ሞያዊ ደገፍ ኣብ ምግባር ልዑል ተራ ዝተጻወተን ክኢላ እዩ። ንሱ ንስራሕ ኣማኑኤል ብኸምዚ ዝስዕብ ይገልጾ። ሕጂ ክብሎ ዝደሊ ኣብ 2014 15 እዩ፣ እዚ ኣብነታዊ ሓረስታይ ኣማን ናይ ምዕቃብ ማይን ሓመድን ከምኡ እውን ጎኒ ጎኑ ናይ ምግራብ ኢሉ ብዝሓሰቦ ማለት እዩ ብዘቕረቦ መሰረት ብንኡስ ዞባ ይኹን ዋላ ብዞባ ተፈቒድሉ ነዚኣ ከተግብራ ፈቲኑ ጀሚሩ። ቀስ ብቐስ ከኣ ኣብ ዘለዎ ደረጃ በጺሑ ማለት እዩ። ሕጂ ካብ መጀመርያ ክሳብ መወዳእታ ግን ምስ ክኢላታት እናተማኸረ እንታይ ክገብር ኣለዎ፣ ብኸመይ ክኸይድ ኣለዎ ብምኽሪ እዩ ክሳብ ሕጂ ኣብዚ ደረጃ እዚ በጺሑ። ሕጂ እንታይ እዩ፣ ናብዚ ደረጃ እዚ ክበጽሕ፣ ብዙሕ ጻዕርታት ኣለዎ፣ ብዙሕ ሃልክታት ነይርዎ እዩ ማለት እዩ። እቲ ቀንዲ ሃልኪ ከኣ ናይ ማይ እዩ ነይሩ ማለት እዩ። ማይ ንኽረክብ ኢሉ ብዝገበሮ ናይ ራህያ ምስራሕ ነይሩ። ካብኡ እውን ብሳይፎኒክ ሲስተም ገይሩ ነታ ናይ ዒላ ፈተነታት ፈቲኑ። ብዙሕ ዒላታት እውን ፍሒሩ ግን ኣይተዓወተን። ደሓር ግን እዛ ናይ ራህያ ምስ ገበረ ምስኣ ጎኒ ጎና ከኣ እዛ ሳይፎኒክ ሲስተም ገይሩ ባስካ እውን ሰሪሑ ገለ ናይ ማይ ውሑስ ዝኾነ ምስ ገበረ ማለት እዩ። ብድሕሪኡ ኣብ ከምዚ ደረጃ እዚ በጺሑ ማለት እዩ። ዓደየይ ዓደይ ለምለም ኩንለይ። ዝባደመ መሬት ናብ ንቡር ንምምላስ ኣብ ዝካየድ ዘሎ ወፍሪ፣ መንእሰይ ኣማኑኤል ነታ ዝተዋህበቶ ቦታ ናብ ንቡር መሊስዋ ይርከብ። ሕጂ እውን በዚ ከይተሓጽረ ንመጻኢ ተወሳኺ መደብ ሒዙ ከም ዘሎ እዩ ገሊጽልና። ምፍታን እንዲና ዘለና፣ ኣብ ስራሕ እንዲና ዘለና። ካብኡ ኣብ ትሕቲኡ ካልእ ማልእ ብርጭቕ ዘሪእናሉ ኣለና፣ ሱፍ ዘሪእናሉ ኣለና። ካብኡ ዳዕበየ ዳዕበየ እንዳለወጥና ኣብ እግሩ እግሩ ምስኡ ዝኸይድ ማለት እዩ። እቶም ንህቢ ኸዓ ጎኒ ጎኑ እንዳኸዱ፣ ጌሶ፣ ፓፓዮ፣ ዘይትሁን፣ ተንካሽ ክሮፕ ዝበሃላ ኸዓ በይነን ክንዘርኣሉ መደብ ኣለና። ከምኡ እንዳገበርካ፣ እቲ ለውጢ ድኻም ኣለዎ። እቲ ድኻም ግን ከይደኸምካ የለን ተዓወት። ሆይ ሆይ በሉ ናጉባዝ ሻማ በላንስቲ ጎረብና ዓቢቡ ለምሊሙልና ሰቲ ዒላና ፈልፊሉ ጽሩይ ማይ ክንሰቲ ወዓደይ ዓደየይ ዓደይ ለምለም ኩንለይ።